اسمخا يسوس كن أريق مسح الله اسمخا يسوس كن أريق مسح الله سلام እግዚአብሔር ምስኩልሃትኩም ይሁን ሎሚ ብዛዕባ ቅዱስ ቫላንታይን እንታይ ንፈልጥ ብዝብል ርእሲ የመጽ ምክንያቱ ሎም መዓልቲ ቫላንታይን መዓልቲ ፍቁራት ብዝብል ስለዝፍለጥ ሎሚ ህያብ ምልዋጥ ዘማእከሎ ዕምባባ ምልዋጥ ዘማእከሎ ሮማንስ ብብዝሒ ዝረኣየሉ ብዛዕባ ምብላዕን ምስታይን እዩ ዝበዓል ተኾነ ግን ኣብዚ ዘመን እዚ ቃል ኪዳን ኣብ ሓደጋ ወዲቁሉ ዘሎ ዘመን ቃል ኪዳን ዝፍርሓሉ ዘመን ብላዕሊ ብሮማንስ ክትነብር ጥራሕ ምድላይ መስዋዕትነት ምእንቲ ቃል ኪዳን ኣዝዩ ዘንቆልቆለሉ ዘመን እዩ ኣባና እውን ብዙሕ ሓደጋ ዝረኣየሉ ብፍላይ ቃል ኪዳን ፍትሕ ዝበዝሓሉ ዘመን እዩ እዚ በዓል እዚ ግን ብደም ዝጀመረ እዩ ብመስዋዕትነት ዝጀመረ እዩ እዚ በሓደ ቅዱስ ዝጀመረ እምበር ብበዓል ብፈንጠዝያ ዝጀመረ ፈጺሙ ይኮነን ኣብ ሳልሳይ ክፍለ ዘመን ኣብ ትሕቲ ከቢድ መግዛእትን ግፍዕን ኣብ ናይ ሮማ ግዝኣት ንጉስ ክላውዲዮስ ካልኣይ ንወተሃደራት ፍሉይ ኣተሓሕዛ ገይሩሉ ዝነበረ ግዜ እቲ ንጉስ ዘይተመርዓው ካብቶም መርዓት ብፍሉይ ጅግንነት ይዋግኡ ዝብል ኣተሓሳስባ ዝነበረ እዩ ስለ ዝኾነ ከዓ ወተሃደራት ክምርዓው ኣይፈቅድን ነይሩ ከፍቅሩሲ ክዋሰቡ ኣይፈቅደሎምን ነይሩ ፍቅሪ ሕጋዊ ነበረን ማለት እዩ ንወተሃደራት ክልኩል ነይሩ ፍቅሪ ኣብ ትሕቲ ሃገራዊ ቁፅፅር ዝነበረሉ ግዜ እዩ ሓደ ኣባ ቫላንታይን ዝተባሃለ ካህን ግን ነዚ ኩነት እዚ ፈፂሙ ይተቐበሎን ስለ ዝኾነ ከዓ ብሕቡእ ኣብ ገዛውቶም እናኸደ የመርዕዎም ነበረ ዕልልታ ይብሉ ዳስ ይብሉ ፈንጠዝያ ይብሉ ምድባል ይብሉ ምድጋስ ይብሉ ግላዊ ማሕላ ቃል ኪዳን ምስ እግዚአብሔር አምላኽ ይለዋወጡ ነይሮም ንሱ ፍቅሪ ድኻምነት ኣይኮነን ኢሉ ይኣምን ነይሩ ቃል ኪዳን ቅዱስ ኢሉ ይኣምን ነይሩ ካብ ቃል እግዚአብሔር ብምብጋስ ንሕና እውን ነዚና ንኣምን ነቲ እግዚአብሔር ማሕተም ዝገበረሉ ቃል ኪዳን ዝኾነ ምድራዊ ንጉስ ሓላፍነት የብሉን ዝብል ነይርዎ ሕጊ እግዚአብሔር አምላኽ ካብ ሰብኣዊ ሕጊ ዝለዓለ እዩ ብምባል ተዓጢቑ ምእንቲ ቃል ኪዳን ዝሰርሕ ዝነበረ እዩ በዚ ምክንያት እዚ ከዓ ተተሓይዙ ኣብ ቤት ማእሰርቲ እንከለውን ነዚ ተልእኮዚ ኣይቋረፅን ቀፂልዎ ኣብ መጨረሻ ኣብ 14 የካቲት 270 ዓመተ ምህረት ርእሱ ቀንፂሎሞ መስዋዕትነት ምእንቲ ቃል ኪዳን ከፊሉ ከምቲ ብሂል ዝብሎ ከዓ ብ496 ዓመተ ምህረት ርእሰ ሊቃነ ጳጳሳት ገላስዩስ ቀዳማይ ነዛ ዕለት እዚኣ መዓልቲ ቅዱስ ቫላንታይን ኢሎም ወሲኖማ ይበሃል በዚ ከዓ የካቲት 14 ብዛዕባ ህርፋን ኣይኮነን ብዛዕባ ፈንጠዝያ ኣይኮነን ቅዱስ ቫላንታይን ንህርፋን ንስጋዊ ስምዒት እዩ ኣይሞተን ንእሙን ፍቅሪ ንእሙን ኪዳን ንመብፅዓ ቃል ኪዳን ንምሕላው እዩ መስዋዕቲ ኮይኑ ብዛዕባ መስዋዕትነት ምኽፋል እዩ ዝመዓልቲ እዚ ብዛዕባ ቃል ኪዳን ብዛዕባ ኣባ ቫላንታይን ንቃል ኪዳን ክከላኸል ዝሞተሉ ዝኸፈለሉ ዋጋ እነስተንትነሉ እዩ ብኡ መሰረት ከዓ ኩነታትና እነስተንትነሉ እዩ ቫላንታይን ጠበቃ ታራ ፍቅራዊ ሮማንቲክስ ናይ መቅብጣር ፈፂሙ ይኮነን ንሱ ጠበቃ ሓያልን ሓላፍነታውን ፍቅሪ መስዋዕቲ ዝኽፈልን ንኩሉ ድሕሪት ገዲፉ ንእምነት ዋጋ ናይ ዝኸፍሉ ጠበቃ እዩ መዓልቲ ቫላንታይን መሰረቱ ክብሪ ወዲ ሰብ ክኽበር ፍጹም ፍቅሪ እምነትን ቅድስናን መስዋዕትነትን እግዚአብሔር ዘማእከሎ ክኸውን ንምትብባዕ እዩ ዝበዓል ከምቲ ናይ ልደትን ካልእ ዕድጋዊ ንሓሻሺ ባህሊ ዝተጨውዩ ኮይኑ ከይተዕርፍ ቤተክርስትያን ከዓ ተተሓሳስብ ምክንያቱ እዞም ናይ ክርስትና በዓላት ልደት ኢልና
توم عبيت بعلاسي أبتي نايدجة أي consumer culture ناي حساشي بحالي خوينو تاريفو زلو ناتو خالكو خوينام كي ترفو بيتغسيان دقاقي ما تزخاخرو ايو بيتغسيان دقاقي ما نقول لنا ونو تزخاخرو مسكرنات قدس فالانتاين انتا ايز زخاخرنا زبل فقر السمعت راح يكونن امون مخانن مسوأتنت مخفالني جزاء رأسها نمتس عمدها مهابيو فقري هي بكعها تقبل بعد مسكونكا فقر أملاخن تسقى أملاخن نتي بتسايكان نمتس عمدها تقبلك ملو كوينكا بمسوأتنا تنهافلكا تنبر تخيل مالتي بزينها معالت فالانتاين النبعلو بزيها قدوس فالانتاين تبقى فقرات زخون تخنياتو منهم زي تخافلو الفقري فقري فاتسيمي كونان تي نولا حاجة زي دحين فقري كونان نولا حاجة كوا تقبلو كسب مجرشة حيزوه زي قعز فقري كونان تحقنيا فقري هيابي حقنيا فقري مسواتي خفل حقنيا فقري يصبه حقنيا فقري اموني ازيوتي قدوس فالانتاين زموتلو فقري حقنيا فقري كابتي እግዚአብሔር ንዓና ዘፍቀረና አይዝብገስ ኮይታና መድኃኒና ኢየሱስ ክርስቶስ ክሳብ ክንድዚ አፍቀርኩኹም ይብለና ካብ ልቢ ካብቲ ጎድኒ ዝተወግኦ ካብኡ ደምን ማይን ዝወፀ ካብቲ ምስጢራትቲ ካብኡ ይዝብገስ ካብቲ ክርስቶስ ኣብ መስቀል ዘፍቀረና ብኡ ይምእከል ማለት እዩ ቃል ኪዳን ቅዱስ እዩ ንመለኮታዊ ፍቅሪ ስለ ዘንጸባረቀ ክርስቲያንካ ከምቲ ቅዱስ ቫላንታይን ዋጋ ዝኸፈለሉ መስዋዕትነት ክንከፍል ዘተሓሳስበና እዩ ስለዚህ እምበር معلت فالنتاين اب حمرت صوعنا فقر واغا زخفللو مخاني فقر እግዚአብሔር አምላክ ሕያው መሆኑን በአና ዝንበር بصقا ዝንበር በእምነት ዝንበር በመስዋዕትነት ቃ ቅድሚት ሒዝና ንጓዓዝ መኻኒዩ ዘለዓለማዊ መኻኑ ህይወትካ መሃብን ኣብ ሓቅነት በምትእማን ዝተመስረተ መኻኑ ይዘዝኻኽረና ሕጂ ነዝን ተተረዲና حقنيا ترجمون تتردينا روحس معالتي فالنتاين كنبهال نخيل مالتي او خلوغن بسمعتاوي اجواب كون كله اب نقولنا نتي قال كيدان نمحلاون نتي مجمريا علامون كاوز وصي يخون تزنخ نقول لخاتكم افقر املاح زعبي نغويتا مدحينا ايتسكسوس زخبر بمسواتنت النبعللو كون ጎይታ መድኃኒና ኢየሱስ ክርስቶስ ይሐግዘና አሜን